بزعبا نايتي ሕብረተሰብ ኣብ ልዕሊ ደቂ ኣንስትዮ ዝገበሮ ነገራት ይሓሰብና እቲ ሕብረተሰብና ግን ዘንበረርና ነገር ኣሎ ቤዚክ ዝኾነ ኤግዛምፕል ከምፅእ ቤዚክ ማለት እዩ ምክንያቱ ኣብ ቤዚክ ኢና ንዛረብ ዘለና ኣኽሪሉ ፍራንክ ይበለኒ ኣብዚ ዓለም ኣብ ዝተፈላለየ ሕብረተሰብ ዝተፈላለየ መፅናዕቲ እዩ ዘሎ ኣየናይ መፅናዕቲ ትወስድ ዲፐንድስ ኣባኻ ማለት እዩ እንታይ ካ ትደሊ ሰላም ወሰናይ ከመይ ጥቕኒ ክብራት ተኸታተልቲ መደባተይ ሓፍትኹም ንዋመይ ምሳኹም ዘለኹ ንሎማዓትካ ሓዳሽ ቪድዮ ሒዘልኩም መፅእ ኣለኹ ከምዚ ለንቀና ኣብ ሳለስተ ክንሪኦ ዝቐረና ሓንቲ ቪድዮ ማዕርነት ጓል ኣንስተይቲ ዕንወት ሕብረተሰብ እዩ ትብል ኣብ ዝተፈላለየ ፋሒላ ክንሪኣ ቀኒና ማለት እዩ ብዙሓት ሰባት እውን ክዛረቡላ ቀኒዮም ብፍላይ ደቂ ኣንስትዮ ብዙሓት ሰባት ከዓ ክድግፍዋ ቀኒዮም ብሓፈሻ ነታ ቪድዮ መልሲ ገለ ይኮንኩን ሒዘ መፅእ ዘለኹ ብሓፈሻ ግን ክንርድኦ ዘለና ነገራት እቲ ቤዚክ ሓደ ሰብ ብዛዕባ ጓል ኣንስተይቲ ክዛረብ ተኮይኑ እቲ ቤዚክ ክርድኦ ዘለዎ ብምባል ብናተይ ሞያ ከካፍል መፅእ ኣለኹ ኣብዚ ማለት እዩ ሙሉእ ብሙሉእ መልሲ ለኒ ወይ ካብ ቁፅሪ ሓደ ክሳብ ቁፅሪ 10 ናበልኩ ኣይኮንኩን ነዛ ቪድዮ እዚኣ ክመልስ ኣብዚ መፅእ ዘለኹ ምሳይ ተኸታተሉ ኩላትና እናረኣና ነቲ ቪድዮ ሓሳባትና ክንህበሉ ኢና ማለት እዩ ኣብ መወዳእታ ከዓ ሓደ ርድኢት ሒዝና ከም ንኸይድ ተስፋ ይገብር መጀመርታ ግን ንሓውና ኣኽሪሉ እንታይ ክብል ድል ዘሎ ሕልፍ እናበልና ንስማዓዮ ማለት እዩ ኣብቲ ሚካኤል ሕጂ ኣብ ናይ ለመዓልቲ ማዕርነት ደቂ ኣንስትዮ ዕንወት ሕብረተሰብ ትብል ቪድዮ ሒዘ መፅእ ኣለኹ ምናልባት በታ ርእስቲ ክትስንብዳ ትኽእላ ኸን ብዙሕ ግዜ ኣብዚ ግዜ እዚ ከዓ እቲ ሰብ ከዓ ከይሰምዐ ብኣርእስቲ ጫፍ ሒዙ ማለት ናይ ምፍራድን ናይ ምጥፋእን ልምዲ ስለ ዘለዎ ፅን ኢልኩም ካብ መጀመርያ ክሳብ መጨረሻ ስምዕዋ نيلكن كم مجمع رخصة مجرشة لكن شيء سمع آخر أتم الأختم السمع خن أود حال نحدا تقاوم لكن وكأنا قفل لكن أب كومنت سيكشن كتصح فلي تخلي آخر تقول أنا حجي نزيعة حسابناتو بدعمي سنقا مجمرتا حسابو قلت مخانو نجيرنا بالاستغفار كم زي بلنا نجيرنا يعني لنا أخريلو كلها سمع أما ودتها دخون رئيتو وحسابات انت لنا متينا خنزار بيو عدي من نازلو أنا كان قال نسيتي ناتي زخون حسابات بزع فيديو يهبكالوهم مع خاطر زيكونا نوتم بمضام تخاتت التخيكم بحف الشعار كم حبات سب انت ينا خنرد أزلنا انت عين رديتها لنا رديتنا خو كونو اللي زلو أفرض أنا أبزل استخدام كونو اللي زلو كنفتشينا مالتي معرنا دك أنستيو أنا وقت حبات سب أبيعت فيديو زيها معرنا تبزلو خبر مسألة هم كنت بزلو قل نسمع يا خم مجمرة كسام مجرش هم نسمع يا أبزيا عم جمرت هالجمل كله معرنة مالتين بر مسر مالتي يكون يلو بإنجليش قلتي وكلت كله equity and equality يزو بحال بحفشة أبناء تقولنا مزجبك على تفتيش كيان equity and equality انتي مالت مخانا نغلطين معرنتي يلو زمت الكام مالتي قلنا تحكينا definition نا equality كنزارب كلنا مسر مالتيو كمي كل سب كولد كله بتفترو inherit هم سانا زولد مسل عليه ودي هون قالي تون تسلم تون نواح حتى تون كأيح بزي قدس كل سب معره مسل عليه سلزي زي equality بمسل جنا ترجمة حجنا سنتايب لنا له equality أيكون كن زارو انتاي ده equity مالتي معرنة إزارو زارو خيلو أبزامي جمرتا أبريه لنا له قال انت قبل دليله نسمعينا مالتي لا لخو حجي نمنتايو معرنة دك أنستيوس عنوتنا حبرتسب كوينو تبل مصنعت زغبركو بزح نطفات له نوع حيزخ مصيح جزي بحرياوي ساينسينا خنزارب حاولنا أوريلو بحراوي مصنعت زغبركو إلو حيزنا متلو مالتي أبزي أخبر هذا دليل زلهو example كومكمي أب حد عدي انت دا اتس منغستي وي دما عاد زلو ممحدار نزه حزبي انت يدلي له مريت كوهابو وي غزا كوهابو وي مكينا كوهابو እዚ ህዝብ እዚ እንታይ ኣሎ መሰል ኣለዎ ተባሂሉ ንብሙሉእ ሰብ ገዛ ይወሃቦ ማለት እዩ ገዛ ክወሃቦ ከሎ ንኩሉ ሰብ ሌትስ ሴይ ቢልዲንግ ንበሎ
بملء سبت ميلو متيلهم عدل أبيلهم والله مسولو سزخونه ማለት ማዕርነት ንብሎ ግን እንታይ ይትፍልልዩ ገዛ ክወሃብ ከሎ ንሓደ ስንኩል ክኸውን ይኽእል ብዊልቸር ዝኸይድ ተኮይኑ ኣብ ሳልሳይ ፍሎር ገዛ እንተ ደኣ ሂቦሞ ልክዕ ከምቲ ሓደ ብዊልቸር ዘይከይድ ጥዑይ ሰብ ዝኾነ ስንክልና ዘይብሉ ነቲ ገዛ ክዲቦ ከዲበ ስካላ ሊፍቲ ዘይብሉ ገዛ ተኮይኑ ሕጂ ነቲ ስንኩል በቲ ናቱ ነቲ ዓይነ ስውር በቲ ናቱ ምክንያቱ ማኪና ሂብካ ንዓይነ ስውር ኦኬ መሰልካ ሂበካ እንተ ደኣ ኢልካዮ ማኪና ሂብካያ ክዝውላ ዘይገር ወይ ኣብ ሲሳተ ዘይጌርካሉ ትርጉም የብላን ኣብ ገዝኡ ኮፍ እያ ትብል ማለት እዩ ስለዚ እቲ ኢኩዊቲ ዝብል ንብሎ ዘለና እንታይ እዩ ነቲ ሰብ እዚ ንዓኻ ብከምዚ ተጠቕመካ እዩ ስንኩል ስለዝኾንካ ኢልካ እንታይ ትገብር ገዛ ክትብ ከለካ ነቲ ስንኩል ኣበይ ትቦ ኣብ ታሕተዋይ ፈርስት ፍሎር ትቦ ነቲ ዊልቸር ዘየድልዮ ከዓ ኣብ ሰከንድ እንታይ ትገብሮ ኣለካ ነቲ ሰብ መሰሉ ገዛ ትቦ ኣለካ ኣት ሴም ታይም ድማ እቲ ናቱ ኢኩዊቲ እቲ ናቱ ማዕርነትካ ትሪኦ ኣለካ ማለት እዩ ስለዚ እዚ ዲፈረንስ ክህልዎ ኢለ እየ ዘነፅራ ዘለኹ ነዛ ሓሳበይ ማለት እዩ ብሓፈሻ ክንሪኦ ከለና ከምዛ ጀሚርዋ ዘሎ እዚ ዝገብሮ መፅናዕቲ ኢሉ ኣብዚ ዓለም ኣብ ዝተፈላለየ ሕብረተሰብ ዝተፈላለየ መፅናዕቲ ዘሎ ኣየናይ መፅናዕቲ ትወስድ ዲፐንድስ ኣባኻ ማለት እዩ እንታይ ካ ክትብል ደሊኻ እንታይ ካ ትገለፅ ዘለካ ስለዚ ኣኽሪላ ሓውን ኣነ ከም ዝተረድአኒ ተዛራባይ ቋንቋ ትግርኛ ስለዝኾነ ነቶም ትግርኛ እንዛረብ ሰብ ዘድልየና መፅናዕቲ ክበና ተስፋ ይገብር ማለት እዩ ምክንያቱ ብዝተፈላለየ ድኾነ መፅናዕቲ ክካየድ ከሎ መን መፅናዕቲ ካይድዎ ኣበይ እዩ ንነፍሲ ወከፍ መፅናዕቲ ዝወፅእ ኮሽነርስ ኣሎ እንታይ ዓይነት ኮሽነርስ ንናይ ዓይነት ሕብረተሰብ ትበለካ ከዓ ይፈላለዩ ማለት እዩ እንታይ እዩ መፅናዕቲ ተገብርከ እንታይ ንኸነፅር ደሊት መፅናዕቲ ተገይሩ እዚ እውን ኣብቲ ቀዳምነት ክንምልሶ ዘለና ነገር ኮይኑ ስምዐኒ ማለት እዩ ባዮሎጂ ኣፈጣጥራ ኢና ክንዛረብ ማለት እዩ እቲ ፖለቲካ ዝበሃል ዘይኮነስ ወይ እቲ ሚድያ ንሰምዖ ዘይኮነስ ባህርያዊ ኣፈጣጥራና ከመይ እዩ ብከመይ ከ ካብቲ ፖለቲካል ሚድያ ዝብለና ነገር እንታይ ክዕላምኡ እሱ ናብ እንታይ ከድወስደና እንታይ ከትሽጣራ ወይ ከዓ እቲ ኮንስፒራሲ እንታይ እዩ ወይ ብልክዕ እዩ እዚ ናይ ኢኩዊቲ ኤንድ ኢኳሊቲ ብዛዕባ መሰል ጓል ኣንስተይቲ ብዛዕባ ማዕርነት ጓል ኣንስተይቲ ኣብ ዓለም ሙሉእ ኣሸንካ ባዕድና ኣብ ዓለም ሙሉእ ኣካታዕ ኣርእስቲ ወላ ኣተን ዝማዕበር ኣርእስቲ ካብ ቀደም ካብ ጥንቲ ብዙሓት ፀሓፍቲ ብዙሓት ምሁራት ብዙሓት ሰባት ብዛዕባ ዝርእስቲ ዝተዛሪቦም እዮም ምስጢር ኣይኮነን ንዓና ከም ሰባት ንኩላትና ማለት እዩ ዝተፈላለዩ ሓሳባት ዝተፈላለዩ ርድኢት ኣለና እንታይ ትፍልል እዩ ብኸመይ ንርድኦ ብኸመይ ኣብ ርእስና ነቐምጦ እዩ ትፍልሊ ማለት እዩ ሕጂ እንታይ ኢልና ዘሎ ኣህላውና ባዮሎጂካሊ ጀሚሩ ዘሎ ባዮሎጂካልስ ዲፈረንስ ኩሉ ሰብ ብዛዕባ ጀንደር ኤን ሴክስ ዘይፈልጦ ነገር ኣሎ ኢላ ኣይሓስብን ግና ትፍልሊ ብተፈጥሮ ኦፍኮርስ ኩሉ ሰብ ፍልሊ ጓልን ወድን ጥራይ ዘይኮኑ ብተፈጥሮ ኩሉ ሰብ ማዕረ ይኮነን ኢቭን ኣብ ማናቱ ዝመፁ እውን ብዝተፈላለየ ነገር ይፈላለዩ እዮም ማለት ሕጂ ተፈጥሮ ተላኢልና ጅምር ከየበርና ኮና ቤዚክ ክንርድኦ ዘለና ነገር ማለት እዩ ብተፈጥሮ ወድን ጓልን ዘይኮኑ ኩሉ ሰብ እንታይ እዩ ዲፈረንት እዩ ዝዳሎ ዘሎ ህዝቢ ዓለም ንምቕያር ዝዳሎ ዘሎ መፈንጠርያስ እንታይ እዩ ብማዕርነት ጌርካ ክርከብ ተደልዩ ዘሎ ማለት እዩ ንዑ ክንድህሶይና እቲ ዓብዪ ስእሊ እሱ እዩ ግን ናብ ዝርዝራት ንከይድ ሕጂ ማለት እዩ ሕጂ ብዚኣ ክንዝንጋዓ ዘይብልና እንታይ ኣነ ክገልፅ ዝደሊ ማለት እዩ ኦኬ ዓለምና ናብ ካልእ ነገር ትኸይድ ኣላ ዓለምና ሕጂ ናብ ጌይን ሌዝቢያን ናብ ካልእ ዘየድሊ ነገር ካብ ናህና ባህሊ ኩነታትን ወፃእ ትኸይድ ኣላ ሶ ነዚ ክንጥንቀቐሉ እንታይ ኢና ክንገብር ዘለና እዩ እምበር ነቲ ናይ ጓል ኣንስተይቲ ማዕርነት ቀይርና ወይ ድማ ንዕኡ ሰዝዓምፀጥና ይቅየር ማለት ኣይኮነን ግን ድሓን ንርኣዮ እዛ ርእስቲ ከዓ ሕጂ መፅያ ማዕርነት ጓል ኣንስተይቲ ዕንወት ሕብረተሰብ እዩ ለሰይ መጀመርታ ሓንቲ ሕቶ ሓታ ዝደሊ ንኩላትኩም ኣብዚ ቪድዮ ትከታተሉ ዘለኹም ማለት እዩ ሕብረተሰብ ማለት እንታይ ማለት እዩ መን እቲ ሕብረተሰብ ኣብዚ ዓለም ደቂ ኣንስትዮን ደቂ ተባዕትዮን ኢና ነብራ ምሽ እዚኦም እዮም ሕብረተሰብ ዝበሃሉ ኦኬ ለሰይ እንታይ ንበል 50% ናይ ዓለምና ደቂ ተባዕትዮ 50% ናይ ዓለምና ደቂ ኣንስትዮ ንበሉ ሕጂ ማዕርነት ጓል ኣንስተይቲ ዓንተይ ዝበልናዮ ማዕርነት እንታይ እዩ ብዝግባኣ ኣገባብ ስለዝረኸበታ ጓል ኣንስተይቲ ሲ ሕብረተሰብ ይፈርስ እዩ ይብለና ዓንተበይ ዝገለፅና ከይትርስዕዋ ኢኳሊቲ መሰል ወላ ሓንቲ ኣብ መሰል ዘዛሪብ የለን ብተፈጥሮ ዝዋሃበና እዩ ማዕርነት ዝበሃል ግን እቲ ሕብረተሰብ ዝግባኣ ኣብ ዝግባኣ ብዝግባኣ ክባ ከሎ እዩ ማዕርነት ዝበሃል
ንሱ ስለዝረኸበታ ጓል ኣንስተይቲ ሕብረተሰብ ይዓኑ ምናልባት ማለት እዩ ምክንያቱ ጥሪለ ይኮንኩን ኣርእስቲ ርአ ይኮንኩን ዝዛረብ ዘለኹ ክሳብ መወዳእታ እንተ ተኸታቲልና ኣብ መወዳእታ እውን ከምኣ ኢሉ ዝዓፅዋ ማዕልነት ጓል ኣንስተይቲ ዕንወት ሕብረተሰብ ኢሉ ዝዓፅዎ ንሕጂ ንኣኽሊሉ ኣይኮንኩን ዝምልስ ዘለኹ ነቲ ናይ ኣኽሊሉ ሓሳብ እየ ዝዛረብ ዘለኹ ኣብዚኣ ከይዲ ዝንግዕዋ ምክንያቱ ምናልባት እዚ ናይ ኣኽሊሉ ሓሳብ ምናልባት ከምዚ ኣብ ከምዚ ተኻየደ መፅናዕቲ ሲ ማዕልነት ጓል ኣንስተይቲ ዕንወት ሕብረተሰብ ከም ዘውርድ ዘሎ ወይ ዕንወት ሕብረተሰብ ይገብር ከም ዘሎ ኣብ ከምዚ ዝተገብረ መፅናዕቲ ተገይሩ ብከምዚ ኣብ ከምዚ ተገይሩ ዝመፅናዕቲ ንሱ ከዓ እንታይ ኣምፂኡ ኣብ መወዳእታ ሪዛልት ዝረኸቦት መፅናዕቲ ማዕልነት ጓል ኣንስተይቲ ዕንወት ሕብረተሰብ የምፅእ እዩ ዝብል ደምዲሞም እንተይልና ኦኬ መፅናዕቲ እዩ ከመይ ኣበይ ገለ ሽዑ ካልእ ሕቶ ዝመፅእ እዩ ማለት እዩ እዚኣ ግን ማዕልነት ጓል ኣንስተይቲ ሕጂ እውን ዕንወት ሕብረተሰብ ኢሉ ዝድምድማ ማለት እዩ ክንከዳ ኢና ቅድሚ ከምኡ ምባሉ ግን እታ ሕብረተሰብ ንብላ ዘለና ሕብረተሰብ ፍርቂ ጓል ኣንስተይቲ ፍርቂ ጓል ተባዕታይ ኮይና እታ ጓል ኣንስተይቲ ኣብ ዝግብኣ ማዕርነታ ስለዝረኸበት እቲ መን እዩ ዝዓኒ ዘሎ ምናልባት እቲ 50% ጥራይ ይኾን ኣሎ ምክንያቱ እቲ 50% ናይቲ ሕብረተሰብ እያ ተይርና ንሳ ስለዝተማሃረት ንሳ ወፂኣ ስለዝሰርሐት ንሳ ዝተፈላለዩ ነገራት ነፍሲ ዕቤት ስለዝገበረት ንሳ ገንዘብ ስለዝሓዘት እንተ ደኣ እታ 50% ተርፋሉ ሕጂ ምናልባት ማዕርነት ጓል ኣንስተይቲ ዕንወት ደቂ ተባዕትዮ እዩ ትልካኒ ኦኬ ብኸመይ ኣረድእኒ እምበር ማዕርነት ጓል ኣንስተይቲ ዕንወት ሕብረተሰብ እዩ ኢልካ እንተ ደኣ ባዮሎጂካሊ ኢሉ ጀሚሩ ብባዮሎጂካሊ ብባህሊ እዚ ዓብይ ፍልልይ ዘለዎ ምክንያቱ ባህሪ እንታይ ማለት እዩ ምናልባት ባህሪ ከምቲ ንሕና ብልምዲ ንጥቀመሉ ሓደ ሰብ እንተኾንካ ሓሪቕካ ኢልካ ባህሪ ኮይኑኒ ድዩ እቲ ባህሪ ትርጉሙ ወይሲ ባህሪ ማለት ኔቸር ማለት እዩ ኔቸር ከዓ ተፈጥራዊ ምሳና ዝውለድ ማለት እዩ ስለዚ ተፈጥራዊ ምሳና ዝውለድ ነገራት ናበለይ ዝጠቕሶ ዘሎ በብሓደ ክንሪኦም ኢና ማለት እዩ ደቂ ተባዕትዮ ተሓቲቶም 87 ሚእታዊት ናታቶም እቲ ቀንዲ ኣብ ዓለም ንዖም ዘገድሶም ነገር ወይ ኣድላይ ኢሎም ዝኣምንሉ ስራሕና ኢሎም መሊሶም ደቂ ኣንስትዮ ግን ብባህሪ ብጣዕሚ እናተቐየራን መፅአን ኣብዚ ግዜ እዚ ማለት እዩ ሕጂ ንኣብነት ደቂ ኣንስትዮ ዘይከም ቀደም ገንዘብ ኣድላይ ኢለን ኣምና ኣዝዩ ገዳሲ ኢለን ኣምና ደቂ ኣንስትዮ ቀደም ገንዘብ ኣድላይ ኢለን ኣነ ብናተይ ርድኢት እኒኣ ኣብዚ ርእይቶ ይስቦ ዘለኹ ነዚ ናቱ ሓሳብ ማለት እዩ ክሳብ ሕጂ ተቂስዎም ዘሎ መፅናዕቲ መጀመርታ ሕቶ ኣሎ እቲ መፅናዕቲ ንመን ተኻይዱ ኣበይ ተኻይዱ ንመን እዩ ዝዓለመ እዩ ኦኬ ብዘይገድስ ድሓን ንግደፎ ካልኣይ እዚ ዝጠቕሶ ዘሎ ኩሉ ምስ ባዮሎጂካል ዘራኽም ነገር የብሉ ማለት እዩ ምክንያቱ ሓደ ሰብ ተወሊዱ ክሳብ ዝዓቢ ኣፌክት ዝገብሮ መጀመርታ ኦኬ ባዮሎጂ ክፍጠር ከሎ ማለት እዩ ምስ ተፈጥረ ግን ሕብረተሰብ ኣሎ ባህሉ ኣሎ ሳይኮሎጂካል ኣሎ ኢንቫይሮንመንታል ኢሹ ኣሎ ኣዝዩ ብዙሕ ዝኾነ ናይ ከባቢና ፅልዋ ኣሎ ንዓና ከም ሰባት ክሳብ መወዳእታ ነዚ ሕቶታት ዝሓቶ ዘሎ ንዕኡ ከመልስ ዝኽእል ነገር ባዮሎጂካሊ ዘይኮነ እቲ ኣብ ከባቢና ዘሎ ፅልዋ እዩ ንሓደ ሕብረተሰብ ክትርድኦ ከዓ እንታይ ክትገብር ናቱ ኣተሓባቢሃ ናቱ ሕብረተሰብ ናቱ ባህሊ ዝነብረሉ ኣከባቢ ኣፅኒዕካ ኢኻ ኦኬ እዚ ሕብረተሰብ ኣብ ዘሎ ከምዚ ኢልካ ትዛረብ ማለት እዩ ብዝኾነ ኮይኑ ግን ክሳብ ሕጂ ዝኾነ ባዮሎጂካል ዲፈረንስ ኣይረኣኹ ምክንያቱ ባዮሎጂካል ዲፈረንስ ኢልና ኦኬ ኣብ ዝተፈላለየ መፅናዕቲ ከም ዝተኻየደ ክትረኽቦ ትኽእሉ ኢኹም ወዲ ተባዕታይ ሓንጎል ቁሩብ እንታይ ክኸውን ክብድ ይብል ካብ ናይ ጓል ኣንስተይቲ ኣብ ሚዛን ማለት እዩ ናይ ጓል ኣንስተይቲ ከዓ ቁሩብ ይፈኩስ ይብሉ እዚ ማለት ግን ክሳብ ሕጂ ኣብ ዝተኻየደ ዝተፈላለዩ ኣዝዩ ብዙሓት መፅናዕትታት ማለት እዩ እዚ ማለት ግን እቲ ጓል ኣንስተይቲ ሚዛን ናይ ጓል ኣንስተይቲ ሓንጎል ስለዝጎደለሲ በተሓሳስባ ጓል ኣንስተይቲ ካብ ወዲ ተባዕታይ ድኽምቲ እያ ማለት ኣይኮነን ከምኡ እንተዝኸውን ይብሉ ናይ በዓል ዶልፊን ናይ በዓል ሓርማስ ናቶም ሓንጎል ካብ ናይ ወዲ ተባዕታይ ኣዝዩ ዓብሞ ልዕሊኡ መሓሰቡ ነይሮም ይብል ማለት ሕጂ ድኾነ ክሳብ ሕጂ ብዝተፈላለየ ዝተኻየደ መፅናዕቲ ፕሩፍ ዝተገብረ የለን ናይ ወዲ ተባዕታይ እቲ ሓንጎል ገጅፍ ካብ ጓል ኣንስተይቲ ስለዝኾነ ንሱ ከዓ እቲ ናይ ጓል ኣንስተይቲ ከዓ ብሚዛን ፎኩስ ዝበለ ስለዝኾነ ፍልሊ የምፅእ ኣብ ሂወት ማለት ኣይኮነን ይብሉ ካልእ ባዮሎጂካል ዲፈረንስ ክንጠቅስ ንኽእል ኢና ግና ንስማዓዮ ጠቂሱ ከይህሉ ማለት እዩ ከምኡ ከዓ ስልጣን ፓወር ናይ ደቂ ተባዕትዮ ግዝኣት እዩ ነይሩ ሕጂ ከዓ ደቂ ኣንስትዮ ፓወር
يدلع political power ويكا political حيل يدلع حيلن exercise قبرة دلع حيلن زي كتقامل يدلع زيوم سلطان جنزب كبري ناي ود تبعتاي ባህርያዊ ተፈጥራዊ ድሌት እዮም ነይሮም ከዳ ደቂ ኣንስትዮ ግን ሕጂ ናብያት ዋላ ሓደ ናብያት ዋላ በቁርብ ናብያት ሕጂ ቀደም ደቂ ተባዕትዮ ብፍላይ ቢዝነስ ዋላ ሕጂ እውን ኮፍ ኢሉ ዘይነበረን ሕጂ ዳ ምሽ ከምዚ ዳ ክንፀኒሑ ትማን ምሽት እንደ ዳርእዮ ገለገለ ሃንደበት ሞት ናይ ደቂ ተባዕትዮ ግዛት እዩ ነይሩ 30 ሚታዊት ማለት እዩ 33 ሚታዊት ከማ بسنك سرحن صقط خمس سمعني نقرأ ستريس كم قبل سرحن نقرأ يا دك تبعتي اوف كورس صقط لهم ديك سرحهم فوتوين ما بزحت اخر خلو بزي سرح اخر بخم ما رايد يشقروا يا دك اخري لحوي سوري كخول فكا ستيل بزعبه متى تزرب لها بزعبه نايتي حبرتسب قبل عندك انستيو زغورو نغراتي حساب زلخ بايولوجيكالي ديفرنس ايكونن ازي ባህሪ ኣይኮነን እዚ ከባቢኻ ዘምፅኦ ቤዚክ ኣንደርስታንዲንግ እዚ እቲ ኣብ ቀዳማይ ክንርድኦ ዘለና ርድኢት እዩ ስለምንታይ ተጓል ኣንስተይቲ ስትረስ ትገብራላ ንሓደ ነገር ኩሉ ኣብ ሓደ ቦክስ እቲኻ ከም ዝኸውን ኢልካ ኣብ ድኾነ ይኹን ናይ ህይወት ኣነባብራ ኣይተእትዎን ኢኻ ምክንያቱ ህይወትና ብብዙሓት ፋክተርስ ዝተኸበደ እያ كدقم يحجون حبرت سبا ولو ባህሊ ናይቲ ሕብረተሰብ ኣሎ ኣነባብራ ኢንቫይሮንመንታል ኢሹ ኣሎ ከመይ ኢልካኒ ሓደ ኣብ ሳሃራ ዝነብር ሓደ ካናዳ ኖርዌይ ዝነብር ሓደ ኣብ ኣፍሪቃ ኣብ ዝተፈላለዩ ቦታ ዝነብር ናይቲ ኢንቫይሮንመንት ጥዋውን ኣሎ ዝተፈላለዩ ምክንያት ክኸውን እኽእል እዩ ተንደቂ ኣንስትዮ ኣብዚ ንስኻ ራሂብካዮ ዘለኻ መፅናዕቲ ኣብ ናይ ስራሕን ፅልኣት ዘለዎን ማለት እዩ ኣብ ሕብረተሰብና ክንዓቢ ከለና ንዓብኻ ጓል ኣንስተይቲ ብሰንኪ እቲ ባህልን ናይቲ ሕብረተሰብ ኣጠማምታን ኩሉ ግዜ እናተፃወተታ ትኸይድ ካብቲ ውለድ ባዕልኻ ክትብል ኢኻ ፀኒሕካ ማለት እዩ ክንረኽቡ ክንከደኒ ካብ ኣጠባብያ ካብታ ውልድ ክትብል ኮላ ነቲ ሒዛ ኣብቲ ከባቢ ዝመፃ ነገር ኣሎ እታ ጓል ኣንስተይቲ እርንብ ኢልኩ ኮፈሊ ትብላ ኣብ ገለ ኮፍተ የለ ጓልኮም ኣይትብልኒ ስቕ በሊ በዚ ተፃወቲ እዚ ናይ ዋልድ እዩ እዚ ስራሕኪ እናተባህለት ድድሕር ኣዲ እናረኣየት ዝዓበየት ጓል ኣንስተይቲ ኣብ ስራሕ ዓለም ከይዳ ተወዳዳሪ ዝገብራ እቲ ናታ ኣተዓባብያ እቲ ናታ ካብ ብንሸታ ሃኒፃቶ ዝመፀት እቲ ናታ መንፋዓት እዩ ተወዳዳሪ ዝገብራ እምበር ባዮሎጂካሊ ኣይኮነን ሕጂ እውን ስለምንታይ እታ ጓል ኣንስተይቲ ሓንቲ ካብ 3 ደቂ ኣንስትዮ 30% ደቂ ኣንስትዮ ኣብ ስራሕን ፀቕጥ ገብራ ኣለዋ እንተዳ ኢልና ምክንያቱ ሓደ ኣብነት ካብቲ ብዙሕ ክኸውን ዝኽእል ፋክተርስ ካብቲ ብዙሕ ክኸውን ዝኽእል ኣብነታት ሓደ ኣብነት ክንብል ንኽእል ኢና እታ ጓል ኣንስተይቲ ምናልባት ባዮሎጂካሊ ናይ ሆርሞን ምቅያራት ኣሎ ናይ ግዜ ወርሓዊ ፅግያታት ክኸውን ይኽእል እዩ ካልእ ዝተፈላለዩ ሕማማታት ክኸውን ይኽእል ሓደ ካልኣይ እዛ ጓል ኣንስተይቲ ኣብ ገዛ ብዛዕባ ቆልዑ ሓዳራ ክትሓስብ ብዙሕ ስራሓት ክትሰርሕ ክትሽፍን ኣብ ገዛ ትሽፍን ድሓር ከዓ መፅያ እንታይ ትገብር ኣብ ስራሕካ ተዓይ ማለት እዩ ስለዚ ቀደም ምናልባት ኣዴታትና ማዕርነት ወፅየን ንክሰርሓ ማዕርነት ኢለን ይጋደላ ይቃረሳ ነይረን ክኾና ይኽእላ እየን ሕጂ ግና ኣብዚ ግዜ እዚ ግን እታ ጓል ኣንስተይቲ ድርብ ወፃኢ ተሰኪማ ዘላ ሕጂ እውን ከም ማዕርነት ኣይረኸበትን እዛ ጓል ኣንስተይቲ ምክንያቱ ድርብ ወፃኢ ረኺባ ዘላ ኣብ ገዛ ትሰርሕ ኣብ ደገ ትሰርሕ እቲ ወዲ ተባዕታይ ኦኬ ስርሑ ፈትዎ እዩ ኣብ ደገ ፈትዩ ከምኡ ነይሩ ምናልባት ውሕዳት ደቂ ተባዕትዮ ኣብ ገዝኦም ዝሕግዙ ኣለዉ እንተዘይኮኑ ኣወዳት ኣብ መብዛሕትኦም ደቂ ተባዕትዮ ሰሪሖም ገዝኦም መፅኦም ዘዕርፍሉ ዝድቅስሉ እምበር መፅኦም ዝሰርሕሉ ይኮነን ንጓል ኣንስተይቲ ግን ገዛኣ መፅያ ስድራ ተኣልየሉ ደቃ ተመሓድረሉ ኣብ ደገ ወፅያ ከዓ ትሰርሐሉ ስለዚ ደቂ ኣንስትዮ ፀቕጢ ክገብራ እየን ምክንያቱ ድርብ ወፅዓ ድርብ ሓላፍነት ተሰኪመን ስለ ዝኽእላ ዘለዋ ኣይዶኖ እዚ ጠፍአካ መቸም ኣይብልኒ أنستي كن حدا خاب سلسلة ويك أساساً سلسلة مئتاوي كاب سرحن بمخنيات صدق كاب سرح عملها وتشعت معتي وفا ستريس اسمع بايش تسول يا زي منو معتي ولا سرح ثلاثة معتها وفا ويسان معتها وفا بسنك صغطي خال حمامات كدوفو بسنك صغطي ستريس شنكات حدا خاب سلسلة ذاك أنستي شعت معتي أب عمتي وخرا يا حجز حد يشتري 4 مئتاوي نايدك أنستي خام
ያ ኣውህሉ ሓድሽ ተርኢ ምክንያቱ ቅድሚ ሕጂ ከመይ ገይሩ ክርአ ደቂ ኣንስትዮ ኣብ ገዛ ውዕላተ ነይረንሲ ኣብ ስራሕ ይወፈራን ክሪኦ ክፈልጥዋ ኣይክእላን እየን ኣብ ስራሕ ምስ ወፈርካ ኣት ሴም ታይም ከዓ በቲ ናይ ሶሳይቲ ከዓ ብዙሕ ፀቕጢ እየን ዝረኽባ ብናይ ሶሳይቲ ከዓ ሓላፍነት ብዙሕ ኣብ ገዝአን ኣለዎን ማለት እዩ መፅናዕቲ ዝተገብረ ማለት እዩ ምንጭ ናተን ናይ ፀቕጢ ወይ ከዓ ናይ ስትረስ ምክንያት ናይ ጭንቀት ምክንያት ስራሕን ከም ዝኾነ ይዛረባ 44% ስትረስ ብዙሕ ኣሎ ቆልዓ ምዕባይ ስትረስ ኣሎ ፋይናንሻል ስትረስ ኣሎ ናይ ፋሚሊ እሹ ኣሎ ናይ ጥዕና እሹ ኣሎ ገለ ኣሎ ግን 44% ናይ ደቂ ኣንስትዮስ እቲ ቀንዲ ፀቕጢ ዝፈጥረለን ምንጭ ናይ ፀቕጥን ስራሕን ከም ዝኾነ ይዛረባ መቸም እዛ መፅናዕትኻ ከበያ መፅያ ምንጫ ኣይፈለጥናየን እንዲና ኣብ ስራሕ ከ እንታይ ዘጋጥመን ዘሎ ስለምንታይ ኣብ ስራሕ ፀቕጦ ዘለዋ ኣብ ስራሕ ደቂ ኣንስትዮ ዝበዝሓ እንታይ ተፀቒተን እየን ዝኸዳ ምልክዕ ደሰይም ስራሕ ምስ ሓደ ወዲ ተባዕታይ እናሰርሓ ማዕረ ዝኾነ ክፍሊት ኣይረኽባን እየን ካልኣይ ከዓ ተወሳኺ እንተላሪእና ኣብ ስራሕ ዘሎ ምንንኣስ ንጓል ኣንስተይቲ ኣብ ስራሕ ብቅዕቲ ከምዘይምዃና ኣብ ስራሕ ንዓ ፕሮሞሽን ዝግባእ ከሎ ብሰንኪ ናይ ምውላድ ናይ ዝተፈላለየ ነገራት ትበክሮ እዛ ጓል ኣንስተይቲ ዘይክትረኽቦ ከላ የስ የጨንቕ ብጣዕሚ የጨንቕ ስራሕ ካብ ገዛ ወፅአን ዝሰርሖ ስራሕ እዩ እዚ ግን ተፈጥሮ ኣይኮነን ብተፈጥሮ ኣይኮነን ኣብ ገዛ ዝገብሮ ኣይኮንና ንዛረብ ዘለና ኣብ ገዛ ደቂ ኣንስትዮ ዝሰርሖ ስራሕ ቆልዑ ምዕባይ በዓል ቤተን ምክንኻን ፅሬት ገዛ ምሕላው እሱ ስትረስ ኣይፈጥረለን ቢኦነስ በይኑ እንድሕዳ ኮይኑ ማለት እዩ ብከምዚን ከዓ ኣዴታትና ብዙሕ ሕጉሳት ብዙሕ ፀቕጢ ዘይነበረ ኣብ ገዛ ዝሰርሖ ስራሕ ኣዝዩ ሕጉስን ሙሉእነት ዝህበኒ ነይሩ ንዓቀስ ፍራንክ ይበለኒ ፍራንክ ይበለኒ ነዴታትና መፅናዕቲ ዶ ኣካይድ ካለ እንትኸውን ሕጉሳት ደና ሕጉሳትን ፀቕጢ ይፈጥረለን ዶ ኣይፈጥረንን መፅናዕቲ ተኻይድዎ እንደኾን ከምዚአን መፅናዕቲ ተኻይድዎ ኢልካ ትዛረቦ ዘለካ ከምኡ መፅናዕቲ ዶ ተኻይድዎ ኸውን ፍራንክ ይበለኒ ብጫ እናላ ክንመፂና ንኣብነት ኣብ ዓዲ እንግሊዝ ብናይቲ ዓዲ ናይ ፕራይቬት ኢንሹራንስ ዝበሃል ዓብዪ ካምፓኒ ብዝገበሮ መፅናዕቲ እንታይ ኢሉ ፃዕቂ ስራሕ ቀንዲ ኣብ ጥዕናአን ሕማቕ ሳዕቤን ከም ዘለዎ ንደቂ ኣንስትዮ ተዛሪቡ ፃዕቂ ስራሕ ኣብ ሓንቲ ስራሕ ኣውዲና ካልእ ስራሕ ኣውዲና ካልእ ስራሕ ኣውዲና ካልእ ስራሕ ደቂ ኣንስትዮ ናይ ምሕብሓብ ሰፖርት ምግባር ልምዲ ስለ ዘለወን ብዙሕ ስራሕ ዝሓፍላ ብዘበን ማለት እዩ ኣዝዩ ዝጎዳ ፀቕጢ ብጣዕሚ ዝፈጥረለን ስለዚ መፅናዕቲ እንታይ ኢሉ ደቂ ኣንስትዮ ብሰንኪ ፃዕቂ ስራሕ ኣብ ጥዕናአን ሕማቕ ሳዕቤን መፅን ከም ዘሎ ተዛሪበን ብዙሓት ደቂ ኣንስትዮ ማለት እዩ ንስኻ ንባዕልኻ ከም ወዲ ተባዕታይ ኣብ ገዛ ትሰርሕ ኣብ ደገ ትሰርሕ ቆልዓ ትሕብሕብ ኩሉ ነገር ክትኸውን ተደኪልካ ብሓንቲ ግዜ እንታይ ትኸውን ግድን እዩ ኣካላውን ኣእምራውን ፀቕጢ ክፈጥረልካ እዩ 80% ናይ ደቂ ኣንስትዮ ቆልዓ ምዕባይ ወይ ከዓ ኣብ ገዛ ኾንካ ማለት እዩ ኣብ ገዛ ምውዓል ቆልዓ ክትዕብይ ክትብል ቀዳምነት ከም ዝኾነ ተዛሪበን ማለት እዩ ሕብረተሰበን ጓል ኣንስተይቲ ኣብ ገዛ ኮይና ቆልዓ ተዕቢ ቆልዓ ምስ ተወልደ ዝብል ኣተሓሳስባ ኣብ ርእሰን ኣንቢርለን ሕጂ እውን ክጠቅመይ እቲ ሕብረተሰብ እቲ ባህሪ ኣሎ ጌጋዩ ማለት ኣይኮንኩን ኖኖ ደቂ ኣንስትዮ ክወፅእ ኣለዎን ወለዶ ተባዕታይ ኣብ ገዛ ኮፍ ኢሉ ቆልዓ የዕቢ ኮንኩን ዝብል ዘለኹ ሓደ ሓፈሻዊ ርድኢት ክህልወና እቲ ሕብረተሰብና ግን ዘንበረርና ነገር ኣሎ ቤዚክ ዝኾነ ኤግዛምፕል ከም ቤዚክ ማለት እዩ ምክንያቱ ኣብ ቤዚክ ኢና ንዛረብ ዘለና